ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብዚ ናይ ሎሚ ሒዝናዮ ዘለና መደብ ምኽሪ ሞያውያን ንቁፅፅር ሕማም ዕቡድ ከልቢ ዝብል ትሕዝቶ ክህልዎ እዩ። ነዚ ልዒልናዮ ዘለና ርእስቲ መብርሂ ክበና ኣብ ስቱድዮና ዓዲምናዮ ዘለና ኣቶ ኣፈወርቂ ምሕረተኣብ፣ ግዝያዊ ዳይሬክተር ጥዕና እንስሳን በቕልን ኣብ ሚኒስትሪ ሕርሻ እዩ። ኣቶ ኣፈወርቂ፣ ዕድሜና ኣኽቢርካ ኣብ ስቱድዮና መፂኻ እንትበና ሞያዊ ምኽሪ ኣቐዲመ ብስመይ ምስም ተዓዘብትን የመስግነካ። ከምዚ ክጠቕሶ ዝፀናሕኩ ብዛዕባ ቁፅፅር ሕማም ዕቡድ ከልቢ እቲ ናይ ሎሚ ትሕዝቶና እሞ፣ ሕማም ዕቡድ ከልቢ እንታይ እዩ? ብኸመይ ዝመሓላለፍ? ቅድሚ ምባልና፣ ከልቢ ምስ ወዲ ሰብ ዘለዎ ምትእስሳር ክሳብ ክንደይ እዩ? እንታይ እዩ? ብዝብል መደብና ክንጅምሮ። ከልቢ ምስ ኣብ ሓደ ቤተሰብ ምስ ዝቐርብ ካብቶም እሙናት ዝበሃሉ ኣገልገልቲ ናይ ወዲ ሰብ እዩ። እቲ ቀንዲ ኸዓ፣ እቲ ከልቢ ብዝተኻእለ መጠን ካብቲ ከባቢኻ ስለ ዘይእለ፣ ናትካ ጠባይ ስለ ዝወስድ፣ ፍቕሪ ናትካ ስለ ዘለዎ ኣይፍለን እዩ። ሕጂ ጠቕላላ ዝድለ ቁም ነገር ኣብዚ እንታይ እዩ? እቲ ቤተሰብ፣ ኣብ ሓደ ቤተሰብ ኣካል ናይ ቤተሰብ እዩ እዚ ከልቢ እዚ። ብመሰረቱ ኣካል ናይቲ ቤተሰብ ስለ ዝኾነ ኸዓ እቲ ግቡእ ከማልኣሉ ኣለዎ እቲ ቤተሰብ። ከኽትቦ ኣለዎ፣ ዘድሊ ዝነብረሉ ቦታ ሰፈር ክገብርሉ ኣለዎ። ክናፈስ እንተኾይኑ እውን እቲ ዋና ዳኣ እዩ ሒዙ ወፂኡ ከዛውሮ፣ ኣዛዊሩ ክመልሶ ዘለዎ እምበር በይኑ ክፍንዎ የብሉን። በይኑ እንድሕር ዝወፅእ ኮይኑ እቲ ሕማም እውን ክጥቃዕ እዩ፣ ከም ፋሉል እውን ክሕሰብ እዩ ማለት እዩ። ስለዚ ከልቢ እቲ ንሓደ ቤተሰብ ዓብዪ ኣገልግሎት ዝህብ እሙን ከልቢ እሙን እዩ ማለት እዩ። ሓራይ፣ ናብታ ሕቶና ክንምለስ፣ ኣቶ ኣፈወርቂ፣ ማለት ሕማም ዕቡድ ከልቢ እንታይ እዩ? ብኸመይ ዝመሓላለፍ? ክሳብ ክንደይ ክብደቱ ክትገልጸልና? ሕማም ዕቡድ ከልቢ ካብ ነዊሕ ዘመናት ጀሚሩ ኣብ ሰብን ጥሪትን ከቢድ መጥቃዕቲ እንዳገበረ ኣብ ሞት ዘብጽሕ ሕማም ምዃኑ እዩ ዝፍለጥ። እቲ ፍሉጥ ተመራማሪ ዝኾነ ሉዊስ ፓስተር ኣብ 1880 እዚ ሕማም እዚ ብቫይረስ፣ ብዓይኒ ዘይረኣዩ ተህዋሳት ቫይረስ ዝበሃሉ ከም ዝተሓላለፍ ኣረጋጊጹ እዩ። እዞም ተሓላለፍቲ፣ I mean፣ እዞም ሕሙማት፣ እዞም ቫይረስ ኩሉ ግዜ ኣብቲ ሓንጎል ናይ ወዲ ሰብ ይኹን ወይ ናይቲ ከልቢ እንዳተባዝሑ ከቢድ ኣብ ሞት ዘብጽሕ መጥቃዕቲ ይፍጽሙ። እቲ ቀንዲ መተሓላለፊ ናቱ ኸዓ እቲ ከልቢ፣ እቲ ተጠቒዑ ዘሎ ከልቢ ኣብ ግዜ መንከስቲ ብልዛይ ኣቢሉ እዩ ዝተሓላለፍ እቲ ሕማም እዚ። እዚ እቲ ቀንዲ ታሽሙ። ሓራይ፣ ሕጂ፣ ማለት ንሓደ ዝሓመመ ከልቢ ሲ በዚ ሕማም ዕቡድ ከልቢ ማለት እዩ ዝተለኽፈ፣ እንታይ እንታይ ምልክታት እዩ ዘርኢ? ሕማም ምልክታት ናይ ዕቡድ ከልቢ ኣብ ክልተ እዩ ዝኽፈል። እቲ ሓደ ቅጽበታዊ ዝኾነ ንዱር ንብሎ ወይ ከዓ ብእንግሊዝኛ ፊሪዮስ ሬቢስ እዩ ዝበሃል። እዚ ጠቕላላ እቲ ከልቢ በዚ ሕማም እዚ ምስ ተጠቕዐ ንእግረ መገዱ ቀጻሊ እዩ ዝኸይድ፣ ዝጎይ። ሕጂ ኣብ ቅድሚኡ ዝጸንሖ ብምሉኡ ሰብ ይኹን እንስሳ፣ ዕንጨይቲ ይኹን እምኒ ብምሉኡ እንዳነኸሰ እዩ ዝኸይድ። ሕጂ ብብዙሕ እንዳጎየ ብርቱዕ ጉያ እንዳገበረ ስለ ዝኸይድ ኣብ መወዳእትኡ ይደክም። ሕጂ እቲ ጭዋዳታቱ ይደክም፣ ይለምስ ማለት እዩ። በዚ ዓይነት እቲ ስርዓተ ኣካላት እውን ዘይምውሃድ ይፈጥር። እንድሕሪኡ መልመስቲ ይፈጥር እሞ ይመውት። እዚኣ እታ ቀዳመይቲ ኮይና፣ እታ ካልኣይቲ ከዓ ልኡም ወይ ከዓ ዝሕቱል ኮይኑ ወይ ከዓ ዳምፕ ሬቢስ ንብሎ። ንሱ ከዓ ዝበዝሕ ግዜ እቲ መልመስቲ ናይ ገጽን ናይ ጎረሮን ናይ ክሳድን ይፈጥር ማለት እዩ መልመስቲ። በዚ ምኽንያት ክበልዕን ክሰትን ኣይክእልን፣ ይልዚ። ድሓር እቲ መልመስቲ ካብ እግሪ ይጅምር፣ ድሓር ብኡ ኣቢሉ ኣብ ምሉእ ኣካላቱ ይባጻሕ፣ ይመውት። እዚአን እተን ክልተ ምልክታት ናይ ሕማም ዕቡድ ከልቢ። ሕራይ፣ ብፍላይ እቶም ወነንቲ ከልቢ ብገዛ ዘለዎም ወይ እንታይ እዮም ከስተብህሉ ዝግባእ ብፍላይ ምስዚ ሕማም ኣተኣሳሲርካ? ኣብ ኩነታት እቲ ዘለዎም ከልቢ። እወ፣ ከልቢ ኩሉ ግዜ ኣለርት ክኸውን ኣለዎ። እንድሕሪ ከም ኣብነት ንምሳሌ ብሕማም ዕቡድ ከልቢ ብዝምልከት እቲ ቀንዲ ናይ መጀመርያ ምልክቱ እንታይ እዩ? ከም ዝበልኩኻ ቀዲመ፣ ብፍላይ እቲ ልኡም ጎረርኡ ስለ ዝለምስ ማይን ምግብን ኣይበልዕን ኣይሰትን። እንታይ ኮይኑ እዩ ክብል ኣለዎ እቲ ሰብ። እዚ እቲ ከስተብህለሉ ዝኽእል ኣብቲ ከልቢ። እቲ ቀንዲ ንሕማም ዕዉር ከልቢ ብዝምልከት። ካልእ እቲ ናይ እቲ ቀዳማይ ምልክት ዘልኩኻ፣ እቲ ቁጡዕ ዝኾነ ዘልኩኻ፣ እሱ ብሓንሳብ ስለ ዝንድር ቀሊል ነገር ኣይኮነን። እቲ ሓደ ግን እቲ ቀንዲ ልኡም ኮይኑ እሞ ዝልዚ ከስተብህሉ ኣለዎም። ዝልዚ እንድሕር ኮይኑ ክጥንቀቑ ኣለዎም። ማይን ምግብን ዘይሰቲ እንተኾይኖም ክጥንቀቑን ከስተብህሉን ኣለዎም ማለት እዩ። ሕራይ ጽቡቕ፣ ኣቶ ኣፈወርቂ፣ ብፍላይ ሕጂ በዚ ሕማም እዚ ዝተለኽፈ ከልቢ ናይ ምድሓን ተኽእሎ ክሳብ ክንደይ? እዚ ሕማም ብቫይረስ ዝተባህሉ ብዓይኒ ዘይረኣዩ ረቀቕቲ ሕማማት ዝኽሰት ኮይኑ፣ መድሓኒት ጠቕላላ የብሉን። እቲ ናይ መጨረሻ መፈጸምትኡ ሞት እዩ፣ ካልእ የብሉን። ሓንሳብ ድሕሪ ተታሒዙ እቲ ከልቢ መፈጸምትኡ ሞት እዩ፣ ሰብ ይኹን ከልቢ። ስለዚ ሓደ ሰብ ብፍላይ ብከልቢ ምስ ዝንከስ፣ እታ ህጽጽቲ ክገብራ ዝግባእ ስጉምቲ እንታይ ክትከውን ዘለዋ ማለት እዩ? ሓደ ሰብ ብከልቢ ምስ ዝንከስ፣ መጀመርያ ኣብቲ እቲ ተነኺሱ ዘሎ ቦታ ቀንዲ መተሓላለፊ ናይቲ ቫይረስ ናብ መትንታት ስለ ዝኸውን፣ ብዝተኻእለ መጠን ብሳሙና ወይ ብኣልኮል ብችንቱራ ገይሩ ኣብቲ ዝተነኽሰ ቦታ ክሓጽቦ ኣለዎ። ናይ መጀመርያ መባእታዊ ማለት እዩ። ካብኡ ግን ቀጥታ ናብ ሆስፒታል እዩ ክኸይድ ዘለዎ። ሓደ እቲ ከልቢ ዋና እንተልይዎ፣ እቲ ዋና ናብቲ ናይ ሓለዋ ጥዕና እንስሳ ክሊኒክ ክወስዶ ኣለዎ፣ ክረአ፣ ኢንቨስቲጌት ክግበር፣ ንዝተወሰነ ግዜ ማይን ዝሰትን ምዃኑ ከረጋግጹ ኣለዎም። ሕሙም ርግጽ እንተኾይኑ ግን እቲ ተነኺሱ ዘሎ ሰብ ናይ ፖስት ኤክስፖዠር ዝብሎ ናይ መከላኸሊ መድሕን ክታበት ክወስድ ኣለዎ ማለት እዩ ኣብ ሆስፒታል። ስለዚ ክሳብ ክንደይ ከቢድ እዩ ሓደ ብሕማም ዕዉት ከልቢ ዝሓመመ ከልቢ ዝተነኽሰ ሰብሲ ንኽሓዊ ዘሎ ተኽእሎ፣ እቲ ዝግበረሉ ወጻኢታት ክሳብ ክንደይ ከቢድ ምዃኑ? እቲ ጠቕላላ ወጻኢታት ልዑል ምዃኑ እዩ ኣነ ዝግምቶ። ጠቕላላ ኣብቲ ሚኒስትሪ ጥዕና እዩ ቀንዲ እዚ ብዛዕባ ናይ ዋግኡ ገሊኡን፣ ግን ዋላ እቲ ናይ መከላኸሊ መድሕን ዝብሎ ዘለኹ ናይ ፖስት ኤክስፖዠር ሴሩም ኣብ ሚኒስትሪ ጥዕና እዩ ዝርከብ ኣብቲ ሆስፒታል። እዚ ከዓ እቶም ክኢላታት ናይ ሚኒስትሪ ጥዕና እዮም ዝያዳ ዝፈልጥዎ ማለት እዩ። ግን እንታይ እዩ ብሓፈሽኡ ግን ክቡር ከም ምዃኑ ይፈልጥ። እምበኣርከ ዝኸበርኩም ተዓዘብቲ፣ ኣብዚ ኣልዒልናዮ ዘለና ኣርእስቲ ሕቶ፣ ርእይቶ ወይ እውን ሓበሬታ ምስ ዘለኩም በቲ ልሙድ ቁጽሪ ቴሌፎናትና 12 24 54 ከምኡውን 12 24 74 ደዊልኩም ንኣቶ ኣፈወርቂ ምሕረተኣብ ክትረኽብዎ ትኽእሉ ኢኹም። ስለዚ ሕማም ዕዉት ከልቢ ብፍላይ ኣብ ናይ ገዛ ዶ ወላ ኣብ ፋሉላት ዝያዳ ይረኣይ ዝብል እስኪ ክንገልጾ። ሕማም ዕዉት ከልቢ ርግጽ ኣብ ፋሉላት እዩ ዝያዳ ክረአ ዝኽእል። ፋሉል እንድሕር ኮይኑ ዋና የብሉን፣ ዝከታተሎ የብሉን፣ እቲ ሕማም እውን ኣብኡ ክኾኖ። ኣብ ገዛ ዘሎ ግን እቲ ዋና ስለ ዝከታተሎ፣ ካልእ የማን ጸጋም ስለ ዘይብል፣ ብዙሕ ከኣ ምስ ኣኻልብ እውን ስለ ዘይራኸብ፣ እቲ ኣብ ገዛ ዘሎ ካብቲ ሕማም ናይ ዕዉር ከልቢ ዳርጋ ነጻ ክትብሎ ትኽእል። ስለምንታይ? ኣብ ርእሲኡ ይኽተብ ኣሎ። እቲ ጥዕንኡ ኣብቲ ውሽጢ ገዛ ይሕሎ ኣሎ። ፋሉል ተኾይኑ ግን ፋሉል እዩ። ብዝኾነ እቲ ሕማም ዕዉር ከልቢ ብቐሊሉ ክጥቃዕ ይኽእል እዩ ማለት እዩ። ምናልባት ኣብዚ ኣቶ ኣፈወርቂ፣ ኣብዚ እዋን እዚ ኣብ ገለ ክፋላት ወላ ዳርጋ እውን ኣብ መብዛሕትኡ ክፋላት ናይ ርእሰ ከተማና ኣስመራ ፋሉላት ይረኣዩ። እንታይ መበገሲ ትብል ምናልባት? እቲ ቀንዲ መበገሲ እንታይ እዩ? ፋሉላት ኣኽላባት ዝበዝሕ ግዜ ካብ ዓድታት እዮም ዝብገሱ። ካብ ዓዲ ናብ ከተማ ምስ ኣተዉ ተረፍ መረፍ እቲ ናይ ምግቢ ገለ ስለ ዝረኽቡ ካብ ጓሓፋት እናኸዱ ኣይምለሱን እዮም ናብቲ ዝነበርዎ ዓዲ። በዚ ምኽንያት ክበዝሑ ይኽእሉ። ሓደ፣ ካልኣይ ከኣ ብብዝሒ እንዳተኣከቡ ስለ ዝዋሰቡ ከኣኒ ክራብሑን ክበዝሑን ይኽእሉ እዮም ማለት እዩ። ስለዚ ነዚ ዓይነት እዞም ፋሉላት ንምጉዳሎም ወይ እውን ንምውጋዶም እንታይ ደኣ እዩ ክግበር ዝግባእ ማለት እዩ? እቲ ከምቲ ምናልባት ቴሌፎን ኣላትና ክንምልሳ ኢና ኣቶ ኣፈወርቂ። ሃሎ፣ ሃሎ። ሃሎ። ሓራይ፣ ተዓጽያቶ ኣላ ቴሌፎን። እንታይ ኢና ክንገብር ዝግብኣና? ብፍላይ ፋሉላት ንምውጋድ፣ እዚኦም ጠንቂ ሕማም ናይ ሕማም ዕዉት ከልቢ እንተኾይኖም ሲ ብኸመይ እቲ ሕብረተሰብ ክወግዶም ዝግባእ? ፋሉላት ንምውጋድ፣ ኣቕድም ኣቢሉ ዝበዝሕ ግዜ በቲ ፍሉጥ ዝኾነ መርዚ ስትሪክኒን ይቕተሉ እዮም ነይሮም። ብኸምኡ እንዳገበርካ እቲ ጠቕላላ ብዝሖም ይጎድል ነይሩ። ኣብዚ እዋን እዚ ግን እቲ ጠቕላላ እቲ ብፍላይ እቶም ናይ እንስሳ ተጣበቕቲ እንብሎም ብጭካነ ክቕተል የብሉን እንስሳ ስለ ዝብሉ፣ እዚ ኸዓ ብጠቕላላ ብናይ ዓለም ለኻዊ ደረጃ ስለ ዝድገፍ፣ ብዝተኻእለ መጠን ብኣደንዚዝካ እቲ ክጎድል ወይ ከዓ ክጠፍእ ከም ዘለዎ እዩ ክፍለጥ ዘለዎ። ሕጂ ኣብዚ ኣረ፣ ክንምለሳ ኣቶ ኣፈወርቂ፣ ቴሌፎን ኣለና። ሃሎ፣ ሃሎ፣ ሃሎ። ኣረ፣ ክትቅጽል ትኽእል ኢኻ፣ ቴሌፎን ኣቢሎ። ሕጂ ኣብዚ እንታይ እቲ ፋሉላት ኣኽላባት ብዝተኻእለ መጠን ክጎድሉ እንድሕር ኮይኖም፣ ብዝተፈላለየ መገዲ እውን ክጠፍኡ ይኽእሉ እዮም። ግን እቲ ሕጂ ንግዜኡ ንሕና እንጥቀመሉ ዳርጋ ብመርዚ እዩ። መርዚ ፎርማሊን ብዝተባህለ ጌርና፣ ንዓቶም ኣብቲ ልቦም እንዳወጋእና ነጥፍኦም ኣለና። ምስ ናይ ከተማ ምምሕዳር እንዳተረዳዳእና እውን ኣብቲ ክሊኒክ እዚ ስራሕ እዚ ይካየድ ነይሩ እዩ፣ ሕጂ እውን ይካየድ እዩ። ብፍላይ ኣቶ ኣፈወርቂ፣ ማለት እቲ ሕብረተሰብ እንታይ ክገብር ኣለዎ? ሕጂ እዞም ፋሉላት ቆልዑ ኣብ ዝኾነ፣ ማለት ፋሉል ፋሉል ማለት እንድዩ። ስለዚ እቲ ሕብረተሰብ እንታይ ክገብር ዘሎ? ፋሕ ዝበሉ ኣኽላባት፣ ሕማም እውን ጠንቂ ናይ ሕማም ዕቡት ከልቢ ይኾኑ ኣለዉ ንብል ኣለና። ስለዚ እንታይ ክገብር ዘሎ? ምስ ሚኒስትሪ ሕርሻ ድዩ ተረዳዲኡ ወይ እውን ምስ ሕጊ እቲ ስርዓትን ድዩ? ሕብረተሰብ ብዙሕ ጽቡቕ ኣፍልጦ ኣለዎ። ሓደገኛ ክንምለሳ ኢና እዚ እዚኣ። ሓደጋ ክንምለሳ ኢና፣ ቴሌፎን ኣለና። ሃሎ፣ ሃሎ። ሄሎ። ሰላም። ሄሎ። ሄሎ። ሓራይ፣ ክትሓቲ ትኽእሊ ኢኺ። ሄሎ፣ ሄሎ። ምኽሪ ሞያውያን? እዋ፣ ኣብ ምኽሪ ሞያውያን ደዊልኪ ኣለኺ፣ ክትሓቲ ትኽእሊ ኢኺ። ሄሎ። ሓራይ፣ ንሰማዕኪ ኣለና፣ ክትሓቲ ትኽእሊ ኢኺ። ንሕና ሲ፣ ሓንቲ ሕቶ እንድያ ሓትት ደልየ። ሓራይ፣ ጽቡቕ። ኣቤታ ሽመይ። ሓራይ። ኣብ ከባቢ ኣቕሓውታ እንዲና። እዋ። ዓሚ ዝእዋን ክትባት ተገይሩልና ነይሩ ናይ ኣኽላባት። እዋ። ሕጂ ቁሩብ ደንጉዮምና ኣለዉ እሞ፣ ካልኦት ከኣኒ ብዙሓት ፋሉላት ኣኽላባት በዚሖምና ኣለዉ ክብል ደልየ። ሓራይ፣ የቐንየልና። ሓራይ ኣቶ ኣፈወርቂ፣ ማለት ዓሚ ተኸቲቦም ነይሮም ሲ፣ እቲ ክታበት ሲ ደንጉና፣ ውልቀ ሰብ ባዕሉ ድዩ ክከታተል ዘለዎ ኣብዚ ናይ ክታበት፣ ወላ በቲ ምምሕዳር ከባቢታት እዩ? ክታበት ብዝምልከት እቲ ዋና ሒዝዎ ናብቲ ናይ ሓለዋ ጥዕና እንስሳ ክሊኒክ ሒዝዎ ክኸይድ ከኽትቦ ኣለዎ። እዚ እቲ መገዲ። ብኻልእ ከም ወፈራ መገዲ ዝግበር እንተልዩ፣ እቶም ኣብ ዞባ ዘለዉ የካይድዎ እንተነይሮም እዩ እምበር፣ ሕጂ ደንጉዩና ዘይኮነሲ፣ እንድሕሪ ዓመቱ ኣኺሉ እቲ ዋና ናብቲ ክሊኒክ ከይዱ ከኽትቦ ኣለዎ። ስለዚ እታ መንገዲ ናብቲ ክሊኒክ ምኻድ እዩ። ምኻድ እዩ ዘለዎ። ሓራይ፣ ጽቡቕ። ቦታታት እንዳፈለዩ ባዕላቶም እንዳመጹ ዝኸትቡ እንተኾይኖም፣ እዚ ካልእ መደብ እዩ። እንድሕር እሱ ዘይገብርዎ ሃልዮም ግን፣ ብቐጥታ እቲ ዋና ናብቲ ክሊኒክ ከይዱ ከኽትቦ ኣለዎ። ሓራይ፣ ጽቡቕ። ኣብተን ናይ ኣቐዲምና እውን ዝተበገስናዮ ሕቶ ክንከይድ፣ ብፍላይ ኣብዚ ናይ ምውጋድ ናይ ፋሉላት ኣኽላባት፣ እቲ ሕብረተሰብ ከመይ ኢሉ እዩ ተሓባቢሩ? ምስቲ ሚኒስትሪ ድዩ፣ ምስ ሚኒስትሪ ሕርሻ ወይ እውን? እቲ ህዝቢ ጽቡቕ ኣፍልጦ ሃልይዎ ሓደገኛ፣ ክንደየናይ ሓደገኛ ምዃኑ ክፈልጥ ኣለዎ። ካብ ዝተረፈ ግን እዚ ቀንዲ ስራሕ ናይቶም ናይ ሓለዋ ጥዕና እንስሳን ናይ ምምሕዳራት ዞባን እዩ ክኸውን ዘሎ፣ ብፍላይ መዘጋጃ ቤት። እዚ ነገራት እዚ፣ ከም ኣብነት ሕጂ ኣብ ኣስመራ መጽንሒ ኣኻልብ ኣብ ዕዳጋ ሓሙስ ኣሎ። ሕጂ ንሳቶም ነቶም ፋሉላት ኣኽላባት እንዳኣከቡ ኣብኡ ከጽንሕዎም፣ ብዝተኻእለ መጠን ከኣ ብመርዚ ገይሮም ህይወቶም ከሕልፍዎም ይኽእሉ። እዚ እቲ ዝግበር ዘሎ እዩ እምበር፣ ኣብዚ እዋን እዚ ብመርዚ ምቕታል እውን ኣይግባእን እዩ። ግን ከም ኣማራጺ ንሕና ንገብሮ ነገር ስለ ዘየለ፣ ካልእ እቲ መደንዝዝታት ስለ ዘይረኸብና፣ ኣብዚ እቲ ቀንዲ ብመርዚ እናገበርና ነጥፍኦም ማለት እዩ። ሓራይ፣ ቴሌፎን ኣለና፣ ኣቶ ኣፈወርቂ። ሃሎ። ሃሎ፣ ሃሎ። ሃሎ። ሰላም። ሃሎ። ሕራይ፣ እንሰማዕካ ኣለና፣ ቀጽል። ሰምዐኒ ኣለኻ? እወ፣ ቀጽል። እንታይ ክብል ደልየ ኣሊብ፣ እዚ ናይ ዕቡት ከልቢ፣ እቲ ከልቢ ብዝኾነ ሰብ ብፋሉላት ኣኽላባት እዩ ዝንከስ ዝበዝሕ ግዜ። እሳቶም ከዓኒ፣ ምስ ተነኸስካ ናብ ሚኒስትሪ ሕርሻ ኢኻ ትኸይድ። እሳቶም ስጋዕ ዝምርምርዎ ግዜ ይወስድ እዩ። ካልኣይ፣ እቲ መድሃኒት ከዓኒ ሚኒስትሪ ጥዕና እዮም ዝሕዝዎ። ሚኒስትሪ ጥዕና እውን ብዙሕ መድሃኒት ቀረብ የብሎም ይመስለኒ ምስ ክብሩ። ሕጂ ተጋራጫዊ ዶ ኣይከውንን? ምስኦም እቶም ሚኒስትሪ ሕርሻስ ከልቢ፣ ዕቡድ ከልቢ ነኺስካ መድሃኒት ባዕሎም ኣዚዞም ባዕሎም ተዝህቡኻ ዶ ኣይምሓሸን? ካልኣይ ክብሪ ኣለዎ፣ ብቐሊሉ እውን ዝርከብ ኣይኮነን። እዚኣስ እንታይ ክብለና ይኽእል ኣቶ ኣፈወርቂ? ሕራይ፣ ሕራይ፣ የቐንየልና። ሕራይ፣ ኣቶ እዚኣ ኣፈወርቂ። እቲ ጠቕላላ ሰብ፣ እተን ትካላት ነናተን ስራሕ እንዲ ዘለወን፣ ብወገን ሓለዋ ጥዕና እንስሳ እንድሕር መጺና፣ ሚኒስትሪ ሕርሻ እንድሕር መጺና፣ እቲ ከልቢ ምስ ተነኽሰ፣ ሰብ ምስ ነኸሰ ብዝቐልጠፈ ግዜ ኣብቲ ክሊኒክ ክኸይድ ኣለዎ። ኣብቲ ክሊኒክ እቲ ዋና ሒዝዎ ክኸይድ ኣለዎ፣ ዋና እንተልይዎ። ዋና እንተልይዎ እቲ ክሊኒክ ሒዙ ክኸይድ የመርምሮ፣ ንዝተወሰነ ካብ 10 መዓልቲ ንላዕሊ ማይን ምግብን ዝሰቲ ምዃኑ ክረጋገጽ ኣለዎ። ፋሉል እንተኾይኑ ግን ቀጥታ እቲ ሰብ ኣብ ሆስፒታል ከይዱ እቲ ናይ መከላኸሊ መድሕን ክወስድ ኣለዎ። እዚ ኸዓ ኣብኡ ቀጥታ እቲ ዋላ ኣብ ክሊኒክ ተኸደ እውን ናብ ሚኒስትሪ ጥዕና ናብ ክሊኒክስ ናይ ሰብ ኣብኡ ከይዱ ክሕከም ከም ዘለዎ እዩ ዘመልክት። እዚኣ እታ መገዲ። ስለዚ ምስ ሚኒስትሪ ሕርሻስ ዘጠርፈሉ ምኽንያት የብሉን። እንድሕሪ እቲ መከላኸሊ መድሕን ሰብ ዘገልግል ክወስድ ኮይኑ፣ እቲ ናይ ሓለዋ ጥዕና ሓላፊ እውን ናብቲ ሆስፒታል እዩ ኪድ ክብሎ። ኣብኣ ከዓኒ እቲ ሆስፒታል መምርሒ ኣለዎም። እቲ መከላኸሊ መድሕን ሒዞም እውን እቲ ዝኽፈል ኣኽፊሎም ወግኡ ክኸትብዎ ይኽእሉ ማለት እዩ። ሕራይ፣ ብፍላይ ኣብቲ ንቕሓት ናይ ሕብረተሰብ ኣብዞም ፋሉላት ኣኽላባት ማለት፣ ኣብ ምውጋዶም፣ ከም ዝጠቕሶም ዝጸናሕካ፣ ቀንዲ ስራሕ ናይ ምምሕዳር ናይ ዞባታት ምዃኑ ክትጠቅስ ጸኒሕካ። ምስ ሓለዋ ጥዕና። ምስ ሓለዋ ጥዕና ናይ ሚኒስትሪ ሕርሻ ማለት እዩ። ስለዚ እቲ ሕብረተሰብ እንታይ ክገብር ዘለዎ ብፍላይ ኣብ ምውጋድ ናይዚኦም ኣብ ንቕሓት ቆልዑ ምስኦም ዝጻወቱ ካልእ ካልእ ኣሎ? ኣብዚ እቲ ኣብ መደባት እዚ ክካየድ ከሎ ኩሉ ግዜ እቲ ህዝቢ ክተሓባበር ኣለዎ። ዝኣክል ኣፍልጦ ሃልይዎ ነቶም ቆልዑት እውን ክእርንብ፣ እቶም ፋሉላት ኣኽላባት እቶም ዝሕዝዎም እዮም ዝሕዝዎም እምበር እቲ ሰብ ክሕዞም ኣይክእልን እዩ። ብመሕነቒ ሒዞም እዮም ዝወስድዎም። ስለዚ እቲ ሰብ ጥራሕ ክተሓባበር እዩ ዘለዎ። እቲ ኣገባባት እንታይ ይገብሩ ከም ዘለዉ ከዓ ክፈልጥ ኣለዎ እምበር፣ ጠቕላላ ግን እቶም ነዚ ስራሕ ዝሰርሑ ናይ መዘጋጃ ቤት ኣባላት ንሳቶም እቶም ቀንዲ ሓላፍነት ወሲዶም ነቲ ፋሉል ከልቢ ዝወስድዎ። ቴሌፎን ኣለና ኣቶ ኣፈወርቂ። ሃሎ፣ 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 ሃሎ። ሄሎ። ሃሎ፣ ሰላም። መርሓባ፣ ሄሎ፣ ሰማዕካ ኣለኹ። ሓራይ፣ ክትቅጽል ትኽእል። ሄሎ፣ ሄሎ፣ ሰማዕካ ኣለኹ። ሓራይ፣ ቀጽል፣ ቀጽል። ሓራይ፣ ክትቅጽል ትኽእል ኢኻ። ክፍሎም እዩ ዝበሃል ካብ ባረንቱ። እቲ ዕቡድ ከልቢ ዝሓለፈሉ ቦታስ ልዛይ እንድሕር ደኣ ሃልይዎ ወይ እንተወዲቑስ፣ እቲ ልዛይ ንክንደይ ግዜ ክጸንሕ ይኽእል? ከየመሓላልፈልካስ ክሳብ ክንደይ ግዜ ክጸንሕ ይኽእል? ሓራይ፣ የቐንየልና ክፍሎም። ጽቡቕ። ሓራይ፣ ጽቡቕ ሕቶ እዩ እዚ። ኣብ ኣቐዲሙ ማለት እቲ ልዛይሲ፣ ሓራይ። እሺ። ሄሎ። ክሳብ ክንደይ ግዜ? እዚ ናይ ሕማማት ዕቡድ ከልቢ ብኸመይ ክትተሓላለፍ ከም ዘለዎ ክንፈልጥ ኣለና። ርግጽ ብልዛይ፣ እቲ ልዛይ እቶም ቫይረስ ስለ ዘለዎ ንሱ ቀንዲ ናብ ሰብ ከተሓላለፍ ይኽእል እዩ፣ ግን ብመንከስቲ እዩ ዝተሓላለፍ። ሓደ ሓደ ግዜ ኣብ ከሎ ይተሓላለፍ ይበሃል፣ ግን ዝበዝሕ ግዜ 95 ካብ ሚእቲ እቲ ኣገባብ ምትሕልላፍ ናይዚ ሕማም ብመንከስቲ እዩ። ብመንከስቲ ኮይኑ ቀጥታ በቲ ቀዳድ ናይቲ ቆርበት ምስ ሓለፈ ብኡ ብመገዱ ገይሩ ብመትኒ ረኺቡ ናብ ሓንጎል ዝድይብ። እዚኣ እታ መገዲ። ሕጂ እንድሕሪ ዝልዚ እንድሕሪ ኮይኑ እቲ ከልቢ መጀመርያ ክቕረብ የብሉን። ብዝተኻእለ መጠን ወይ ክቕተል ኣለዎ ብዝኾነ ይኹን መገዲ። ወይ ዝሓላፋይ ከልቢ ልዝሎ ኢልካ ዘይኮነሲ፣ እቲ ጠቕላላ እቲ ኩነታቱ ክፍለጥ ዘለዎ እንታይ ካብኡ ክትርሕቕ ኣለካ። ስለዚ ለዚዎ ዝኸደ ምናልባት መሓዝሲ ክሳብ ክንደይ እቲ ቫይረስ ኣብኡ ዝጸንሕ ተኾይኑ? ሓደገኛ እዩ። ከምኡ መጀመርያ ነገር እቲ ሕማም ዕቡድ ከልቢ ድዩ ኣይኮነን ክረጋገጽ ኣለዎ። ክልዚ ይኽእል እዩ። ክልዚ ክጅምር ከሎ ማይን ምግብን ዘይሰቲ እንድሕር ኮይኑ ክትጥርጥሮ ትኽእል ኢኻ። ግን እንታይ እዩ፣ ኣብ ከምዚታት ሰብ ክትጥንቀቕ ኣለካ። ዝልዚ ተኾይኑ ካብኡ ክትርሕቕ ኣለካ። ሕራይ ኣቶ ኣፈወርቂ፣ ብፍላይ እስኪ ማለት፣ ኩነታት ሕማም ዕቡድ ከልቢ ብደረጃ ዓለም ኣበይ ደረጃ በጺሑ ኣሎ? ኣብ ምቁጽጻሩ፣ ክሳብ ክንደይ እቲ ስግኣት ናቱስ ጎዲሉ ድዩ ወላ ይዓቢ እዩ ዘሎ? እወ፣ እቲ ጠቕላላ እቶም ውድብ ዓለም ጥዕና፣ ውድብ ሕርሻን ምግብን፣ ከምኡ ውድብ ሓለዋ ጥዕና እንስሳ፣ እዚኣቶም ከም ጸብጻባት ከም ዝገበርዎ፣ ኣብ ዓመት እንተወሓደ ማዕረ 60,000 ሰባት ብሕማም ዕቡድ ከልቢ ከም ዝመቱ እዮም ዝገልጹ። ካብዚኣቶም ማዕረ 95 ካብ ሚእቲ ዝኾኑ ወይ ከዓ 31,000 ኣብ ኣስያ ይሞቱ እዮም። 24,000 ከዓ ኣብ ኣፍሪቃ። እዚኣቶም 95 ካብ ሚእቲ ንብሎስ ኣብዘን ክልተ ክፍለ ዓለማት ጥራሕ እዩ፣ ኣብ ካልእ ኣይኮነን። ሕጂ እንታይ እዩ እቲ ንሳቶም ክገልጽዎ ከለዉ ሓደገኛ ምዃኑ ዝገልጽዎ ብፍላይ ኣብ ህጻናት እዩ። ህጻናት ካብ 30 ክሳብ 60 ፐርሰንት ናይቲ መንከስቲ ዘሎ ካብ 15 ዓመት ንታሕቲ ዘለዉ ህጻናት እዮም ዝጥቅዑ። ብኸምዚ እዮም ዝገልጽዎ እቲ ክንደየናይ ሓደገኛ ምዃኑ ሕማም ዕቡድ ከልቢ ክገልጹ ብኸምዚ ዓይነት ኣገባብ እዮም ዝገልጹ። ሕራይ፣ ቴሌፎን ኣለና ኣቶ ኣፈወርቂ። ሃሎ፣ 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 ሃሎ። ሄሎ። ሄሎ። መርሓባ፣ ሰላም። ሄሎ። ሕራይ ክትሓቲ ትኽእሊ ኢኺ። ሄሎ፣ ከመይ ኣምሲኹም? ከመይ ተምሲ? ካብ ዓዲ ጓዕራ እንድየ ዝድውል ዘለኹ። ሕራይ፣ ጽቡቕ። ቀጽሊ። ሕጂ እንታይ ክሓተካ ደልየ መሲልካ? እዋ። ትሰምዓኒ ኣለኻ? እዋ፣ ቀጽሊ፣ ቀጽሊ። ሄሎ። እዋ፣ ንሰምዓኪ ኣለና፣ ቀጽሊ። ሄሎ። ሄሎ፣ ንሰምዓኪ ኣለና፣ ቀጽሊ። ሄሎ፣ ትሰምዓኒ ኣለኻ? እዋ፣ ቀጽሊ፣ ቀጽሊ። ሄሎ። ንሰምዓኪ ኣለና፣ ቀጽሊ። ሄሎ። ሄሎ፣ ንሰምዓኪ ኣለና፣ ክትቅጽሊ ትኽእሊ ኢኺ። ሕቶ ከተቕርቢ ትኽእሊ ኢኺ። ንሓን እስኪ ናብ ሃገርና ንመለስ ኣቶ ኣፈወርቂ። ማለት ኣብ ዓለም ክሳብ 60,000 ዓመታዊ በዚ ሕማም ሰባት ይሞቱ ኣለዉ ንብል ኣለና ማለት እዩ። ኣብ ሃገርና ከመይ ኣሎ እዚ ሕማም ዕቡድ ከልቢ? ኣብ ሃገርና ክንሪኦ እንተኾይንና፣ ጠቕላላ እታ ሓፈሻዊ ሓበሬታ ካብ ዞባታት ናይ ሓለዋ ጥዕና እንስሳ ከም ዝመጸና ዝበዝሐ ግዜ ተርእዮ ሕማማት ኣብ ሓደ ሓደ ቦታታት ይረአ እዩ። ብኡ መሰረት ከኣ እቶም ኣብ ዞባታት ዘለዉ ሓለዋ ጥዕና እንስሳ ጸብጻባት የቕርቡ እዮም ማለት እዩ፣ ወርሓዊ ጸብጻባት። በዚ መልክዕ ናይ 10 ዓመት ካብ ዝቐረበ ጸብጻብ ብፍላይ ማዕረ 43 ዝኾኑ ተርእዮ ሕማማት ተራእዮም እዮም። ኣብ 10 ዓመት እዩ እዚ? ኣብዚ ውሽጢ 10 ዓመት። ሕጂ ኣብ ዓመት ብሓፈሽኡ ካብ ሰለስተ ክሳብ ኣርባዕተ ዝኾኑ ተርእዮ ሕማማት ይረኣዩ ማለት እዩ። ኣብዚ ሕጂ ብዙሓት እንስሳት ጠለ በጊዕ ይኹና ክንከሳ ክእላ ብሓደ ሕማም ዕቡድ ከልቢ ሓንሳብ ከም ዓንተወይ ዝገለጽክዎ ብፍላይ ንዱር እንድሕር ኮይኑ ንእግረ መገዱ እንዳነኸሰ እንዳነኸሰ ስለ ዝኸይድ ብዙሓት እውን ክነክስ ይኽእል እዩ። ሕጂ በቲ ሕማም ዕቡድ ከልቢ በቲ ከልቢ ዝተጠቕዑ ብዙሓት ክኾኑ ይኽእሉ እዮም። ሕጂ ኣብዚ ንምክልኻል እንታይ ዝግበር ኣብ ሃገርና ዝበዝሕ ግዜ ዓመት ዓመት ክታበት ይካየድ እዩ። ኣብዚ ኸኣ ኣብ ዓመት ዓመት ኣብዚ እዋን እዚ ክካየድ ከሎ ማዕረ ካብ 15 ክሳብ 26,000 ዝኾኑ ዓመት ዓመት ይኽተቡ እዮም። ስለዚ እቲ ዓመታዊ ነካይዶ ዘለና ክታበት እዩ ነዚ ሕማም ዕቡድ ከልቢ እዎ፣ እቲ ጻዕሪ እንታይ እዩ? ነቲ ተርእዮ ሕማማት ንምጉዳል እዩ። እቲ ቀጻሊ ክታበት ዝካየድ። ሕጂ ከምኡ እንዳገበርካ በብእዋኑ እንድሕር ክትኸትብ ኮንካ፣ ሓደ እቲ ዘሎ ኣብ መንጎ እቲ ሰብን ኣብ መንጎ እቲ ከልብን ዘሎ ዝዛወር ዘሎ እቲ ቫይረስ ንዕኡ ከተቋርጾ ኢኻ። ብኡ መሰረት ከኣ እቲ ሕማም እንዳጎደለ ይኸይድ ማለት እዩ። ሓደ ጽቡቕ፣ ማለት ብርግጽ ገለ ሃገራት ተቆጻጺረንኦ ክኾና እየን ነዚ ሕማም እዚ። ስለዚ ካብዘን ተቆጻጺረንኦ ዘለዋ ሃገራት ክንረኽቦ ዝግባእ ተመክሮ እንታይ ኣሎ? እዘን ሃገራት እዚኣተን ውሑዳት እየን። ሓደ ሽዱሽተ ዝኾና እየን። በዓል ዓዲ እንግሊዝ፣ ኣውስትራልያ፣ ፊንላንድ፣ ኒውዚላንድ፣ ስዊደን፣ እዚኣተን ኖርወይ፣ እዚኣተን እየን ተቆጻጺረንኦ ዘለዋ ነዚ ሕማም እዚ። ርግጽ እሳተን ኣብዚ እዋን እዚ እቲ ከልቢ ጠቕላላ ፋሉላት ኣኻልብ ብመርዚ ኣይቀትላን እየን። ስለምንታይ? እቲ ናይ ዓለም ተጣባቂ ዝኾነ ብዛዕባ ናይ ሓለዋ ናይ ጥዕና እንስሳ ተጣባቂ ዝኾነ ስለ ዝኽልክል፣ ኣሰቃቂ ስለ ዝኾነ እቲ ኣገባብ ንምቕታል ዝግበር። ንሳተን ግን እንታይ እየን ዝገብራ? ጠቕላላ ነቶም ፋሉላት ኣኽላባት ኣኪበን፣ ንተባዕታይ እቲ መፍረ ፍረ ነብሱ ብምእላይ፣ ነተን ኣንስትዮ ከዓ ማህደር እንቋቑሖን ብምእላይ፣ ኣልየን ሓኪመን ከቲበን እንደገና ናብቲ ንቡር ናይ ፋሉልነቱ እየን ዝሰድኦ ማለት እዩ። እዚ እቲ ኣገባብ ዝጥቀማሉ ዘሎ ኣብዚ እዋን እዚ። ወይ ከዓ ብዝተኻእለ መጠን ብመደንዘዚ ገይሮም ከዓ ዘየድሊ እንድሕር ኮይኑ ከዓ ህይወቱ ክሓልፍ ኣለዎ፣ ዕቤት ሃልይዎ ድዩ ብዝኾነ ይኹን ምኽንያት እንተኾይኑ ከዓ ኣደንዚዞም ህይወቱ ከሕልፍዎ ይኽእሉ እዮም ማለት እዩ። ሕራይ፣ ብፍላይ ኣባና ኸ ማለት ነዚ ሕማም እዚ ንምቁጽጻር ሒዝናዮ ዘለና ስትራቴጂ ኸ እንታይ ይመስል? እቲ ስትራቴጂ ናና መጀመርያ ዋና ዘይብሎም ብኣገባብ ዘይተታሕዙ ኣኻልብ ክውገኑ ኣለዎም ኢና ንብል። እቲ ካልኣይ ከዓኒ ዓመታዊ ክታበት ክኽተቡ፣ ናይዚ ከዓ ሰርቲፊኬት፣ ዓመታዊ ሰርቲፊኬት ከዓ ክወሃቦም፣ መለለዪ ቁጽሪ ክግበረሎም ኢና ንብል። ኣብ ርእሲኡ ከዓ ጠቕላላ እቲ ህዝቢ ዝኣክል ኣፍልጦ ብዛዕባ ሕማም ዕዉር ከልቢ ከም ዘለዎ እዩ እቲ ቀንዲ ስትራቴጂ ናና። በዘን ሰለስተ እዚአን ይኸይድ ማለት እዩ። ስለዚ ከልቢ ዝውንን ዝኾነ ዜጋሲ ዜግነታዊ ሓላፍነት ኣለዎ፣ ከልቡ ክኽትብ ዓመታዊ ኢና ንብል ዘለና ማለት እዩ። እወ፣ ዓመታዊ ክኽትብ ሓላፍነት ኣለዎ። ከምቲ ኣቐዲምና ዝገለጽናዮ፣ ኣካል ናይቲ ቤተሰብ ከም ምዃኑ መጠን እቲ ዘድልዮ ነገራት እቲ ቤተሰብ ከማልኣሉ ኣለዎ ኢና ንብል። ሕራይ ኣቶ ኣፈወርቂ፣ መወዳእታ ማለት እዩ፣ በዚ ኣጋጣሚ እዚ እንታይ መልእኽቲ ተመሓላልፍ ንሕብረተሰብ? ኣብዚ ለንቅነ ቅነ ሕማም ዕቡድ ከልቢ መስከረም 28 ከም ምዃኑ መጠን፣ እቲ ጠቕላላ ህዝቢ ዓለም ኣብዚ ዕለት እዚ ተኣኪቡ ብዛዕባ ሕማም ዕቡድ ከልቢ ከመይ ክቆጻጸር ከም ዘለዎ፣ እንታይ እቲ ጠቕላላ እቲ ጎስጓስ ንምክያድ ብምሉእ ይእከብ እዩ ዘሎ። ስለዚ በዚ መሰረት፣ እተን ውድባት፣ ብፍላይ ውድብ ዓለም ጥዕና፣ ሚኒስትሪ ሕርሻን ምምሕዳራትን፣ ምምሕዳር ዞባታትን ተኣኪበን፣ እዚ ምቅርራባት ንሓደ ጥዕና ብዝብል ዋን ሄልስ ኣፕሮች ንብሎ ተኣኪበን ክዝትያ፣ ብኸመይ ክሰርሓ ከም ዝኽእላ ከዓ ዝተፈላለየ መምርሒ ከውፅኣ፣ ዝመፅእ ዘሎ 28 መስከረም ፅባሕ እዩ ማለት እዩ። ኣኼባ ኣለና። ዕዉት ዝኾነ ኣኼባ ክኸውን ተስፋ እገብር። ኣቶ ኣፈወርቂ ምሕረተኣብ፣ ግዝያዊ ዳይሬክተር ጥዕና እንስሳን ብቑልን ኣብ ሚኒስትሪ ሕርሻ፣ ስለቲ ኣብ ስቱድዮና መጺኻ ዝሃብካና ሰፊሕ ሞያዊ ምኽሪ ብስመይን ብስም ተዓዘብትን ደጊመ የመስግነካ። ማርከስ፣ ዝኸበርኩም ተዓዘብቲ፣ ንሎሚ ዘዳለናዮ መደብ ምኽሪ ሞያውያን ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ስጋብ ሽዑ ሰላም።